ሰላም ኣምላኽ ንዓኻትኩም ይኹን ክቡራት ተኸታተልትና። ንሎሚ ሒዝናልኩም መጺእና ዘለና መደብ ብናይ ኣምላኽ ሰብ ብዴኒስ ክራመር እተዳለወ ትንቢታዊ ምግላጽ ናይ 21 ክፍለ ዘመን እዩ። ትንቢታዊ ምግላጽ 21 ክፍለ ዘመን ብዴኒስ ክራመር፣ ትርጉም ጌት ኦፍ ሄቨን ኣርት ሚኒስትሪ። ኣብዚ ውሽጢ 100 ዓመታት እንታይ ክኸውን? ብዴኒስ ክራመር እተጻሕፈ፣ ብጌት ኦፍ ሄቨን ኣርት ሚኒስትሪ ዝተተርጎመ እዩ። ኣብ 21 ክፍለ ዘመን፣ ማለት ኣብ ውሽጢ እዚ 100 ዓመታት፣ ሃገራት ዓለም እንታይ እየን ክኾና? ማሕበር ኣምላኽ ከ መጻኢኣ እንታይ እዩ? ካብ ፖለቲካ ትንታነ ዘይመጸ፣ ካብ ሳይንሳዊ ግምት ዘይተረኽበ፣ ካብ ስነ ልቦናዊ ቅመራ ዘይኮነ፣ ናይ 21 ክፍለ ዘመን ፍጻሜታት ብትንቢታዊ ምግላጽ። ዓባይ ኣሜሪካ እንታይ ክትከውን እያ? ክልተ ኮርያታት ናብ ሓንቲ ዝተባረኸት ኮርያ። ኣፍሪቃ ናበይ ገጻ እያ? ቻይና መለኮታዊ ምጽራይ። መጻኢ ኢራንን ኣፍጋኒስታን እንታይ ክኸውን እዩ? ሃገራት ኤውሮጳ እንታይ እዩ ደሃየን? ግብጺ ቅድም ሓዘን ደሓር ሓጎስ። ጀርመን ትንቢታዊ ሓይሊ። ኣንጎላ ፍሉይ መዛሙር። ስዑዲ ዓረብ ብኣምላኽ ትግረም። እስራኤል ናይ ጸበባ ግዜ። ሩስያን ጃፓን ኪዳናዊ ዝምድና። ደቡብ ኣፍሪቃ ትዕቢት ቅድሚ ውድቀት። ደቡብ ኣሜሪካ ካብ ጎይታ ዝኾነ ማዕርግ። ፖርቱጋል ናይ ሓጎስ ንብዓት። ኪዩባ ህይወት ካብ ሞት። ህንዲ ትንሳኤ ህጻናት። ኒውዚላንድ ሞጎስ ኣምላኽ። መንፈሳዊ ምንቅስቓስ ማሕበር ኣምላኽ፣ ፖለቲካዊ ኣንፈት ሃገራት ዓለም፣ ማሕበራዊ ህይወት ህዝብታት፣ ቁጠባዊ ውሕስነት ዓለም ከመይ እዩ ክኸውን? ኣብዚ ውሽጢ 100 ዓመታት እንታይ እዩ ክፍጸም? ሳይንሳዊ ግምት ርግጽ ዶ ይኸውን? ፖለቲካዊ ትንታነ ክእመን ይኽእል ዶ? ስነ ልቦናዊ ቅመራ ሓቅነት ይህልዎ ዶ? ኣብዚ ውሽጢ 100 ዓመታት ሃገራት ዓለም እንታይ እየን ክኾና? ማሕበር ኣምላኽ ከ እንታይ እያ ክትከውን? ኣብ መወዳእታ ግዜ ናይ ዳሕሮት መዓልታት ኢና ዘለና። ኣብዚ መወዳእታ ግዜ ናይ ዳሕሮት መዓልታት ድማ እንታይ ፍጻሜታት ከም ዘጋጥም ዴኒስ ክራመር ዝረኸቦ ትንቢታዊ ምግላጽ እንሆ ነቕርበልኩም። መጻኢ ማሕበር ኣምላኽ ክትርእያን መስተንክራዊ ስራሕ ኣምላኽ ክትርዳእ። ምንቕቓሕ ዝመጸሉ ኣህጉር፣ ዞባ፣ ሃገርን ከተማን ከተስተውዕል። መጻኢ ሃገራት ዓለም እንታይ ከም ዝኸውን ንምፍላጥ። እዝን ካልእን ብትንቢታዊ ምግላጽ ዝተረኽበ ብርሃን ፍልጠት ኣብ ደ ቪዥነሪ ቲቪ ኣብ ቀረባ ግዜ። ፍጻሜ 100 ዓመታት፣ ፍጻሜ 100 ዓመታት፣ ፍጻሜ 100 ዓመታት ኣብ ደ ቪዥነሪ ቲቪ።